ሰላም ዝኸበርኩም ተኸታተልቲ ሮይስ ሚድያም ናይ ሎሚ ኣርእስትና ንፍልሊ ኣብ መንጎ ንመርዓ ድሎት ዝኾነት ጓልን ከም ዓርክኻ ምሳኻ ክዘውር ጥራይ ትደሊ ጓልን ዘሎ ፍልለይ ከምደስስ መሪፅና ኣለና ሰናይ ምክትታል መርዓ ብእግዚኣብሔር ዝተባረኸ ቅዱስ ተግባር እዩ ክልተ ፈጣሪ ዘራኸቦም መፃውቲ ክሳብ መወዳእታ ብሓደ ክነብሩ ቃል ብምእታው ነቲ ፀንሐ ዘርኢ ናይ ምቕፃል ሓላፍነት ናብን ጉድዖም ዝስከምሉ መስርሕ እዩ ደቂ ተባዕትዮ ንሓዳርቲ ኾኖም ጓላ ብዝመርፅሉ ግዜ ዝተፈላለየ መዐቀኒታት እዮም ዝጥቀሙ ደጋሙን ውሽጣዊ ፅባቐ ሃብትን ደረጃ ትምህርትን ገለ ካብቲ መብዛሕትዮም ደቂ ተባዕትዮ ክጥቀምሉ ፀንሑ ኣገባብ ምርጫ እዮም ደጋዊ ፅባቐ ጥራይ ርኢኻ ዝግበር ሓዳር ቀልጢፉ ክፈርስ ወይ ድማ ብዙሕ ፈተነታት ክበፅሖ ልዕል ተኽእለሎም ምኽንያቱም ብፍቕሪ ዝተመልአ ሓዳር ክህልወካ ፅባቐ ናይታት ምርዓዊ ጓል ጥራይ እኹል ኣይኮነን ዝበዝሖ ኣወዳት ንቐዳመይቲ ዘፍቅሮዊ ጓል ዘይኮነ ነተን ድሕሪኣ ዝመፃ ቃል ኪዳን ክኣስሩላ ዘለዎም ተኽእሎ ልዕል ምዃኑ ዝተገብረ መፅናዕቲ የረድም ደቂ ተባዕትዮ ኣብቲ ንመርዓ ድልዋት ዝኾነሉ ግዜ ድሉቲ ዝኾነት ጓል ምስ ዝረኽቡ ዓይኖም ከይሓሰዩ ናብ ሓዳር ክኣትዉ ይመርፁ ንኣብነት ንሓሙሽተ ዓመታት ምስኡ ካብ ዝዘረት ጓል እታ ክምርዖ ኣብ ዝሓሰበሉ ግዜ ዝመፀት እሞ ናይ 6 ወርሕ ሌላ ጥራይ ዝነበራ ጓል ክምርዓዋ ዘለዎ ዕድል ሰፊሕ ይገብሮም ካብ 28 ክሳብ 32 ዘሎ ዕድመ ዝበዝሑ ደቂ ተባዕትዮ ሓዳር ክገብርሉ ዝመርፅዎ ዕድመ እዮም ካልእ ደቂ ተባዕትዮ ነታ ቀዳመይቲ ዘፍቅሮዋ ጓል ዘይኮነን ነተን ብድሕሪኣ ዝመፃ ሓዳር ዝገብሩለን ምኽንያት ሕፅረ ተመክሮ እዩ ብተፈጥሮ ደቂ ተባዕትዮ ንስምዒታት ጓል ኣንስተይቲ ኣብ ምንባብ ዝሑላቶም እዩ ዝበሃል ድሌት ዓርክኻ ዘይምፍላጥ ሳንጣ ጠቕሊላ ክትኸይድ ዝገብራ ኮይኑ መብዛሕትና ደቂ ተባዕትዮ ካብ ቀዳማይ ጌጋና ተማሂርና ነተን ድሕሪኣ ዝመፃ ሕጉሳት ክንገብረን ዘለና ተኽእሎ ሰፊሕ ይገብሮም ንኣብነት ስኔማ ዕዳጋ ይኹን መዘናግዒ ቦታታት ምኻድ ንመብዛሕትን ደቂ ኣንስትዮ ሓጎስ ክፈጥረለን ዝኽእል ኮይኑ በንጻሩ መብዛሕትና ደቂ ተባዕትዮ ዝምባሌና ካብኡ ፍልይ ዝበለ ስለ ዝኾነ ዘይምስማዕ ክፍጠር ይኽእል እዩ ነታ ሰሙን ሙሉእ ዝተጸበየታ ሰንበት ኣርሰናልን ማን ዩናይትድን ጸወት ኣለዎን ኢልካ ገዲፍካያ ናብ ዕሩኽትኻ ክትኸይድ ዝፈጥረላ ሕርቃን ቀሊል ኣይኮነን እዝን ካልእን ምኽንያት ቁጣዕ ፈጢሩ ካባኻ ክትርሐቕ ክገብረ ይኽእል እዩ ፍትሕ ይኹን ምፍላይ ኩላትና ንደልዮ ስለ ዘይኮነ ድማ ንሎሚ ቅድሚ ምምርዓውካ ኣፍቃሪትካ ንመርዓ ድልውቲ ድያ ኣይኮነትን ክትፈልጠሉ ትኽእል ገለ ነጥብታት ሒዝና መጺና ኣለና ደጊምና ሰናይ ምክትታል ቅድሚኡ ግን ሳብስክራይብ ብምግባር ቤተሰብና ምዃንኩም ከተረጋግጹ ይዕድመኩም ዓርክን ሰበይቲ ዘለዎም ባህርያት ብዙሕ ፍልሊ ከም ዘለዎም ኣብቲ ዙርያ መፅናዕቲ ዝገበሩ ክኢላታት ዝሕብሮም መፅናዕታዊ ፅሑፋቶን ትኽክል ምዃኑ ከረጋግፅኒ ዝደሊ ሰብ ድማ ናይ ቀደም ዓርክኻ ናይ ሕጂ ሰበይትኻ ሕጂ ሒዛቶ ዘላ ናይ ቀደም ባህርያታን ዘለዎ ፍልሊ ምዕዛብ እኹል ምስክር ምዃኑ ይዛረቦም እዚ ክበሃል ከሎ ግን ናይ ኣረኣያና ተሓሕዛን ነገራት ፍልሊ ኣለዎን ማለት ዳኣ እምበር ሙሉእ ብምሉእ ናብ ጓል ኣንስተይቲ ትቕየር ማለት ከም ዘይኮነ ምርዳእ ኣገዳሲ እዮም ንሓዳር ትኾነካ ጓል ካብታ ብዕርክነት ሕዛ ናይ ኣረኣያ ብዙሕ ፍልሊ ኣለዋ ዝኾነት ጓል ኣንስተይቲ ንመርዓ ድሉቲ ትኾነሉ ዕድመን ኣለዋ ኣብቲ ንስኻ ንመርዓ ተቀምተሉ ዘለኻ ግዜ ምስ እዚ ሕጂ ንጥቕሶ ጠባያት ዘለዋ ጓል ኣብ ሓዳር ምእታው ግን ጽቡቕ ምርጫ ኣይኮነን ምኽንያቱም በተሓሳስባ ብሱላት ዝኾኑ መጻምድቲ ሕጉስ ሓዳር ክመርሑ ዝያዳ ተኽእሎ ኣለዎም ብሓደ ቋንቋ ምርዳእ ምእንቲ ክጥዕመና እዘን ከነናጻጽረን መሪጽናየን ዘለና ክልተ ጠባያት ነቲ ሓንቲ ንሓዳር ነቲ ሓንቲ ድማ ንዙረት ዝብል ሽም ኣጠሚቕናየን ኣለና ፍልልየን ድማ እዚ ስዕብ እዩ ሓደ እታ ንዙረት ምሳኻ ቐሪባ ዘላ ጓል ንስድራኻ ይኹን ቤተሰብካ ክትረኽቦም ድሉቲ ኣይኮነትን ወይም ድማ ህርፋን የብላን ኩሉ ርክባት ድማ ኣብ መንጎኹም ክተርፍ እያ ትደልዮም ንመጻኢ ምሳኻ ዝሓዘቶ መደባት ስለ ዘይብላ ርክብኩም ምስጢራዊ ክኸውን ትመርጽ ምስ ስድራኻ ምርኻብ ንመርዓ ዕርቡን ከም ምትሓዝ ስለ ትቖጽሮ ምቹእነት ኣይፈጥረላን እዩ በንጻሩታ ንመጻኢ ንሓዳር ትደልየካ ጓል ምስ ስድራኻን ኣባላት ቤተሰብካን ምልላይ ዝያዳ ርእሰ ተኣማንነት ይፈጥረላ
ንጽቃ ብዘይ ስብርሃን ቤተሰብካን ኣብቲ በፂሕካ ዘለካ ደረጃ ከምዘይ ትህሉ ስለ ተኣምን ድማ ንሓደሽቲ ኣባላት ቤተሰባ ክትላለዮም ብዙሕ ድልየ ተርኢ ንግዛዊ ዙረት ኢልካ ከምዘይ ሓስካያ ተረጋግፀሉ ሜላ ስለ ዝኾነ ድማ ንስድራኻ ክትላለዮም ጠለብ ከተቐርብ ትኽእል እያ። እዚ ዘይከኣል ምዝኸውን ወይ ድማ ርክብኩም ኣብቲ ደረጃ እንተዘይበፂሑም እንተወሓደ ኣልቦም ስድራ ቤትካ ገንፂልካ ስእሊ እንዳርኣኻ ከተላለያ ክትፅበየካ እያ። ክልተን ታንዙረት ትደልየካ ጓል ኣብቲ ገብሮ ሜክኣብ ትኽደኖ ኣካዳድና ዓይነት ኣማሻሽጣ ፀጉራን ዝያዳ ተገዳስነት ኣለዋ። ጓል ኣንስተይቲ ፅፍፍ እንተበለ ዘመልክዓላ ዳ ይኹን እምበር ንዓኻ ካብ ምምሳጥ ሓሊፋ መሓዙታ ዝገበሮ ክትደግም ወይ ክትወዳደር ትህቅን እንተኮይና ክትጠራጠር ግድነት ይገብሮም። በንፃሩ ንመርዓ ድሉቱ ዝኾነት ጓል ኣተኩርኣ ንስኻ ጥራይኻ ዝኾነ ትገብሮ መፀባበቂ ይኹን ትኽተሎ ኣካዳድና ድማ ንዓኻ ኣብ ግም ዝእተዎ ይኸውን። ንዓኻ ክትብል ባህርያታ ትልውጥ ጓል ተመራፂ ትገብራ። ንኣብነት ሜክኣፕ ትጥቀም እንተ ነይራ ሞ ንስኻ ድማ ባህርያዊ ነገራት ትድንቕ እንተኾንካ ካልእ ሰብ እንታይ ይብላ ወይ ኣብ ዓይንቲ ካልኦት ኣጓዝ ከመይ ትረአከ የገደሳ ንዓኻ ክትብል ብድሌታ ክትጓዓዝ ትጅምር። ብተወሳኺ ንመፃኢ ትገብሮ መደባት ንዓኻ ኣብ ግም ዘእተወ ክኸውን ብዝተኽኣላ መጠን ትፅዕር። ንኣብነት ብዙሕ ገንዘብ ከፊልካ ዝውሰድ ትምህርቲ ምዝህልዋ እሞ ናትካ ቁጠባ ዓቕሚ ዘየፍቅዶ ምዝኸውን ስምዒታት ረጊፃም ንኽልትኹም ብዝሓሸ መገዲ ክትኸይድ ትመርፅ። ስለዚ ናይ ኩሉ ንጥፈታታ ሜስትያታ ንስኻ እንተኾንካ ንሓዳር ዘብቃሕረ ቋሒታት ኣማሊ ኣላም። ሰለስተን ንዙረት ትደልየካ ጓል ብመዳይ ፋይናንስ ጉዝጉዝ ክትኾና ድሌት ኣለዋ። ደመስካ ትወስደሉ መዓልቲ ተፀቢያ ጠጥዑም ትዕልለካ ትጅምር ጓል ሰበይትኻ ክትኸውን ዝኽእላ ቅጥዒ ከምዘይማልአ ዘርኢ ምልክት እዩ። ዝኾነ ህያብ ገዚእኻ ክተምፀላ ከለኻ ካባኻ ካብኡ ዝዓቢ ህያብ ትፅበእ እንተኮይና ርክብኩም ዳግመ ግምት ክትገብረሉ ይምከር። በንጻሩ ሰበይትኻ ክትኸውን ድልውቲ ዘላ ጓል ኣንስተይቲ ብሓባር ብቁጠባ ከመይ ገርኩም ብሓንሳብ ከም ተዓብዩ ዝያዳ ይሕስባ። ገንዘብካ ብግቡእ ክትሓዝን ኣብ ዘይከውን ከይጠፍእን ድማ ልዕለኻ ንሳ ቁፅፅር ትገብረሉ። ክልቲአን ዓይነት ደቂ ኣንስትዮ ክሓልፈልካ ዝደልያ እኳ እንተኾና እታ ናይ ዙረት ንነብሳ ክጥዕማኢላ ክትኸውን ከላ እታ ናይ ሓዳር ግን ናትካ ዓወት ዓወታ ምዃኑ ስለ ተኣምን እዩ። ከምዚ ዓይነት ድጋፍ ትህበካ ጓል ድማ ንመርዓ ተመራፂ ትገብራ። ብተወሳኺ እታ ንዙረት ቀሪባትካ ዘላ ጓል ኩሉ ትፈልጥ ኮይና ትቐርብ ካባኸ ዝኾነ ድጋፍ ከምዘይትደሊ ከተርእካ ድማ ትፍትን። በንጻሩ ናይ ሓዳር ጓል ኣንስተይቲ ኩሉ ትህቦ ርእቶታት ክሰምዕ ድሉት እያ። ሓደሽ ነገራት ካባኸ ክትመሃር ትደሊ። ዕርኩነትኩም ከመይ ፍቕሩኹም ከይቀነሰ ደሊሉ ክኸይድ ከም ዝኽእል ድማ ተሓስብን ትመራመርን። ኣርባዕተን ንዙረት ምሳኻ ዝቐረበት ጓል ሚስጥራታ ክትነግረካ ኣይደፍርን እያ። ኣባኻ ዘለዋ ተኣማንነት ስለ ዘጠራጥራ ክኸውን ይኽእል እዩ። በንጻሩ ንሓዳር ትኾነካ ጓል ዋላ እውን ክብደት ናይቲ ትነግረካ ዘላ ሚስጢር ርክብኩም ከፍርስ ዝኽእል ይኹን ካብ ዘለዋ ፍቕርን ተኣማንነትን ዝብገስ ሚስጥራታ ከተዕልለካ ኣይትፈርሕን እያ። ካብ ናይ ሕልና ወቕሳ ዝኸፍእ ስለ ዘየለ ሕልና ድቃስ ካብ ዝኽልእ ሚስጥራታ ነጊራ ዝመጻ ክትቕበሎ ትመርፅ። ብተወሳኺ ናይ ዝሮት ጓል ብዛዕባ ክህልውኹም ዝኽእሉ ቆልዑን ሓዳርና ብትዕልለሉ ግዜ ንዕላልካ ብዙሕ ኣቓል ወይ ትህቦን እያ። ኣተኩራ ዝያዳ ኣብ ግዜያዊ ነገራት ዳኣ እምበር ንመጻኢ ኣርሒቓ ክትርኢ ብዙሕ ድሌት የብላን። በንጻሩ ናይ ሓዳር ጓል ኣንስተይቲ ብዛዕባ ክህልዋ ዝኽእል ሓዳር ከትዕልላ ከለኻ ሓጎሳ ጥርዚ ዝበጽም። ብዛዕባ ናይ ድሕሪ 10 ዓመታት እውን ይኹን ዘለካ መደባት ከትዕልላ ከለኻ ድማ ብዘይ ምስልቻው ትሰምዓካን ሓሳባ ተካፍለካን። ናብታ ሓምሸይቲ ናይ መወዳእታ ነጥቢ ምስ ንሰግር ናይ ዝሮት ጓል ከምቲ ንሳ ትደልዮ ክትኾነላ ምእንቲ ክትቕይረካ ብዙሓ ትፅዕር። ናይ ቅድሚ ሕጂ ዓርካ ዝነበረ ጽባቐ ይኹን ካልእ ኣወንታዊ ጎድኑ እንዳጸውዐ ድማ ከተወዳድረካ ትፍትን። ከምዚ ዓይነት ነገራት ነቲ ናትካ ሕማቕ ትብሎ ልምድታት ክትገድፎ ዝቕስብ ምዝኸውን ቅቡል ኮይኑም ምስ ኣካዳድናን ዓይነት ኣቀማቕማን ወዘተ ምትእሳር ዘለዎ ምዝኸውን ግን ዘይምስምዑ ይምረጽ።
በንጻሮታ ካብለ በዘፍ ቀረተካሞ መጻምጣ ከትኮን ዘሐራይ ተካጓል ንማንነት ካፍቂራ ተቀብላቶ ከትኸይ ተመረጽ ትዝበለ ጸሰም ሆንካ ስለተአምን ድማ ምዝኾነ ካል ወዲከ ወዳደረት ዚያዳ ውሽጣው ጽባይካ አብዘደልድሉ ነገራት ጽቂጣ መክራ ክትልግስ ትፈተን ገለ ካብዝኩን ዕዘቦ ጸንሐና ነጥብታት በንጻሩ ንሓዳር ዝኾኑ ወዲ አብ ምምራጽ እንደቃ አንስትዮ ዝሕግዝ ምዃኑ ክንሕብር ንፈቶም ዛክም ባየትኒና ወደ ሐንኩም